በስመ አብ ወወልድ ወመንፈስ ቅዱስ አሐዱ አምላክ። በቅድስት ሥላሴ እንዘ አምን ወእትማኅፀን ክሕደከ ሰይጣን በቅድመ ዛቲ እምየ ቅድስት ቤተ ክርስቲያን እንተ ይእቲ ስምዕየ ማርያም ጽዮን ለዓለም ወለዓለመ ዓለም። ነአኵተከ እግዚኦ ንሰብሐከ ንባርከከ እግዚኦ ንትአመነከ ንስእለከ እግዚኦ ናስተበቍዐከ ንገንነከ እግዚኦ ንትቀነይ ለስምከ ቅዱስ። እሰግድ ለከ ዘለከ ይሰግድ ኩሉ ብርክ ወለከ ይትቀነይ ኩሉ ልሳን። አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት አምላክ አንተ ለኩሉ ዘሥጋ ወለኩላ ዘነፍስ። ንጼውዐከ ንንበከ መሐረነ ቅዱስ ወልድከ እንዘ ይብሉ አንትሙሰ ሶበ ትጼልዩ ከመዝ በሉ። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ሰዓት መዓልቲ ዝባረካልና ቅዱስ እግዚኣብሔር ኣምላኽና፣ ሰዓት እዛ ምሸት እዚኣ ድማ ባርኸልና፣ መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኩልና ጸብቐልና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና ቅዱስ እግዚኣብሔር ኣምላኽና። ሕጂ ድማ ኣብ ቤትካ ንጸሎት ንምህለላ ተኣኪብና ኣለና እሞ ኣምላኽና ንጽልዮ ጸሎት ነቕርቦ ለመና ንስኻ ተቐበለልና። ንስኻ ሰሚዕኻ ተቐቢልካ ድማ መዓት ዘቑርር ምሕረት ዘውርድ ግበረልና። በረኸት ኣዴና ቅድስቲ ድንግል ማርያም ክፈለና። ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዐልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓዮም፣ ብስጋ ብነፍሲ ዝተኣስሩ ፍትሓዮም፣ ፋሕ ዝበሉ ኣክቦም፣ ኣብ ጸበባ ንዘለዉ ድማ መሰረ ፍጠረሎም። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህነ ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ደብረ ከሣቴ ብርሃን አንትሙ አበው ካህናት ወአበው ዲያቆናት ጥቡራን ሣህል ወሕፃናት በበስምክሙ ኩኑ ፍቱሓነ ወንጹሓነ ኢይረስየነ ኩሉ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡ እውን በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። በእንተ እግዝእትነ ማርያም መሐረነ ክርስቶስ። እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡ እውን ድቃስ ኣምሳል ሞት ስለ ዝኾነ ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊሩናን ረዲኡናን ሓልዩናን ኣቕሪቡናን ተቐቢሉናን ተማዕቂቡናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣ ብኹሉ ዘመን ህይወትና ብፍጹም ሰላም ክሕልወና ኩሉን ዝሕ እግዚኣብሔር ኣምላኽና ንልምኖ ኣለና። ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ። ኦ ጎይታ ይቕረ በለልና። ኦ መፍቀር ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና ተመንን ቅሪትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ካብ ምኽሪ ኩሉ ክፉእ ኣድሕነና ባልሓና እምበር ናብ ፈተና ኣይተእትወና። ሓደ ወድኻ ጎይታና ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕውም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓት ንዘለኣለም ዓለም ኣሜን። ናይ ንስሓ መዝሙር መዝሙር 51። ኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ጸቢብካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ፍርድኻ ንጹህ ኰንካ ትርከብ። ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ፣ እነሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። ንሓቂ ኣብ ውሽጢኻ እትደልዮ ኣብ ሕቡብ መዓረኒ ምሳኽ ጸረ ሰማዕ ዘኣጽረየኒ ካብ በረድ ክጸውሮ ጸበኒ። ተንጸቐጥቀጥካየን ኣዕጽምቲ ሕጎሳት ባህታን ሓጎስን ኣስምዓኒ ገጽካ ካብ ሓጢኣተይ ከውሎ። ንብዘሎ ኣበሳይ እውን ደምስሶ። ኣምላኽ ጽሩይ ልቢ ፍጠረለይ። ጽኑዕ መንፈስ ከኣ ውሽጢ ኣሕድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ። ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላኽ፣ ኣምላኽ ምድሓነይ ካብ ዕዳ ደም ኣናግፈኒ፣ ልሳነይ ጽድቅካ ሃለል ክትብለሉ እያ። ጐይታየ፣ ኣፈይ ምስጋና ክነግር፣ ከናፍረይ ክፈት፣ መስዋእቲ ባህ ኣየብለካን እዩ። እንተዘይኮነስ መቕረብኩልካ፣ ንመስዋእቲ ምራር ኣይትብህጎን ኢኻ እሞ። መስዋእቲ ኣምላኽ ስቡር መንፈስ እዩ። ኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መጓትያት ኢየሩሳሌም ውደቕ። ሽዑ መስዋእቲ ጽድቂ ብዛሕሪ መስዋእቲ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌ ሉያ። ጸሎት ግዜ ድቃስ። ንክርስቶስ ንጉሰይ ንኣምላኸይ ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ ለምኖ። መዝሙር 130። ኦ እግዚኣብሔር፣ ካብ ዓሚቕ ናባኻ ኣእወኹ። ጐይታየ፣ ድምጸይ ስማዕ፣ ኣእዛንካ ናብ ድምጺ ምህልላይ የቕልባ። ኦ እግዚኣብሔር፣ ኣበሳ እንተ ተቖጻጸርካስ፣ ጐይታየ፣ መን ደው ክብል እዩ? ግናኸ ምእንቲ ክፈርሑኻ ይቕሬታ ምሳኻ ኣሎ። ንእግዚኣብሔር እጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋ እቶም ወጋሕታ ዝጽበዩ ሓለውቲ፣ እወ፣ ሓለፋ እቶም ወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሔር ትጽበዮ ኣላ። ሳህሊ ብእግዚኣብሔር ብዙሕ ምድሓን ከኣ ኣብኡ እዩ እሞ፣ ኦ እስራኤል ንእግዚኣብሔር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበስኡ ከድሕኖ እዩ። ሃሌ ሉያ። ኦ እግዚኣብሔር፣ ኦ እግዚኣብሔር፣ ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን። ዓቢ ዓቢን ዘየስተውዕሎን ነገር ኣይመላለስን። ነፍሰይ ኣህዳእክዋ፣ ስቕ ኣበልክዋ፣ ከም ጡብ ዝሓደገ ህጻን ኣብ ሕቑፊ ኣዲኡ። ነፍሰይ ከምቲ ጡብ ዝሓደገ ህጻን ኣባይ ከምኡ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሔር ተስፋ ግበር። ሃሌሉያ። መዝሙር 132። ኦ እግዚኣብሔር፣ ንዳዊት ኩሉ መከራኡ ዘክረሉ። ንሱ ንእግዚኣብሔር ከም ዝመሓለ፣ ቦታ እግዚኣብሔር መሕደሪ ናታዮ፣ ነቲ ናይ ያዕቆብ ስልጡን ክሳዕ ዝረክብሲ፣ ናብ ድንኳን ቤተይ ኣይኣቱን፣ ናብ መንጸፍ ዓራተይ ኣይድይብን፣ ንኣዒንተይ ድቃስ ንኸወሪ ዓይነይ እውን ሰላምታ ኣይህብን ኢሉ፣ ነቲ ናይ ያዕቆብ ስልጡን ከም እተመባጽዐ ዘክረሉ። እንሆ፣ ብዛዕባኣ ኣብ ኤፍራታ ሰማዕና፣ ኣብ መሮር ይዓር ረኸብናያ። ናብ ማሕደሩ ንእቶ፣ ኣብ መርገጺ እግሩ ንስገድ። ዎ እግዚኣብሔር፣ ንስኻ ንታቦት ሓይልኻ፣ ተንስእ ናብ ቦታ ዕረፍትኻ ንዓ። ካህናትካ ጽድቂ ይልበሱ፣ ቅዱሳንካ ድማ ዕልል ይበሉ። ምእንቲ ዳዊት ባርያኻ ኢልካ ገጽ ቅቡእኻ ኣይትምለስ። ንእግዚኣብሔር ንዳዊት ካብ ፍረ ከርስኻ ኣብ ዝፋንካ ከቐምጥ እየ። ወሉድካ ኪዳነይ ነቲ ዝምህሮም ምስክረይ እንተሓለዉ፣ ውሉዶም ድማ ኣብ ዝፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ። ካብኡ ክርሕቕን እዩ። እግዚኣብሔር ንጽዮን ሓርይዋ እዩ እሞ፣ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እየ እሞ፣ ኣብዚኣ ክነብር እየ። ንሲሳያ ኣጸቢቐ ክባርኾ፣ ንድኻታታ እንጌራ ከጽግቦም እየ። ንካህናታ ምድሓን ከልብሶም እየ፣ ቅዱሳና ኸኣ ብሓጎስ እልል ክብሉ እዮም። ኣብኣ ቀርኒ ዳዊት ከብቁል እየ፣ ንቕቡአይ መብራህቲ ኣዳለኹ፣ ንጸላእቱ ነውሪ ከልብሶም እየ። ኣብ ልዕሊኡ ግና ዘውዲ ከንጸባርቕ እዩ። ሃሌሉያ። ኣሜን። ሃሌሉያ። መዝሙር 133። እንሆ፣ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ፣ ኣብ ጭሕሚ ኣሮን ናብቲ ዘፈር ልብሱ ዝወርድ እዩ። እግዚኣብሔር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። መዝሙር 134። እንሆ፣ ኣቱም ብለይቲ ኣብ ቤት እግዚኣብሔር እትቖሙ ኩልኹም ባሮት እግዚኣብሔር፣ ንእግዚኣብሔር ባርኽዎ። ኣእዳውኩም ኣብ መቕደሱ ኣልዕሉ፣ ንእግዚኣብሔር ከኣ ባርኽዎ። ሰማይን ምድርን ዝገበረ እግዚኣብሔር ካብ ጽዮን ይባርኽካ። ሃሌሉያ። ኣሜን። ሃሌሉያ። መዝሙር 137። ኣብ ጥቓ ሩባታት ባቢሎን ተቐመጥና፣ ንጽዮን ምስ ዘከርና በኸና። መሰንቆታትና ኣብቲ ኣብኣ ዘሎ ዕበሮታት ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ፣ እቶም ሰቐይትና እውን ሓደ መዝሙር ጽዮን ዘምረልና። ዘምሩልና እናበሉ ክንሕጐስ ለመኑና። ከመይ ጌርና ኢና እሞ መዝሙር እግዚኣብሄር ኣብ ምድሪ ጓና ክንዝምር? ኢየሩሳሌምየ፣ እንተ ረሲዐክስ የማነይቲ ኢደይ ትረስዓኒ። እንተ ዘይዘኪረኪ ንኢየሩሳሌም ከኣ ሓለፋ ኵሉ ሓጐሰይ እንተ ዘይገይረያስ፣ መልሓሰይ ኣብ ትንሓገይ ትጣበቕ። ኦ እግዚኣብሄር፣ ነቶም ኣፍርሱ ክሳዕ መሰረታ ኣፍርስዋ ዝበሉ ደቂ ኤዶም መዓልቲ ኢየሩሳሌም ዘክሮም። ኣቲ ክትዓንዊ ዘሎኪ ጓል ባቢሎን፣ ሕነ እቲ ዝገበርክና ዝፈድየኪ ምስጉን እዩ። ንህጻናትኪ ሒዙ ኣብ ከውሒ ዝጭፍልቖም ምስጉን እዩ። ሃሌሉያ። ኣሜን። ሃሌሉያ። መዝሙር 138። ብምሉእ ልበይ የመስግነካ፣ ኣብ ቅድሚ ኣማልኽቲ ምስጋናኻ እዝምር። ንቓልካ ሓለፋ ኵሉ ስምካ ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ፣ ንስምካ እውን ስለ ሳህልኻ ንሓቅኻን ኢለ ከመስግኖ እየ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕካኒ፣ ንነፍሰይ ኣበርታዕካያ። ጐይታየ፣ ኵሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሄር ዓብዪ እዩ እሞ፣ ብዛዕባ መገድታት እግዚኣብሄር ክዝምሩ እዮም። እግዚኣብሄር ልዑል እዩ፣ ንትሑት ይርእዮ፣ ንዕቡይ እውን ካብ ርሑቕ የለልዮ። ብማእከል መከራ እኳ እንተኸድኩ፣ ንስኻ ህያው ትገብረኒ፣ ኢድካ ኣብ ኵራ ጸላእተይ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሄር ክፍጽመለይ እዩ። ጐይታየ፣ ጸጋኻ ንዘለኣለም ይነብር፣ ንተግባር ኣእዳውካ ኣይትሕደጎ። ሃሌሉያ። ኣሜን። ሃሌሉያ። መዝሙር 141። ጐይታየ፣ ናባኻ ኣእዊ ኣለኹ፣ ቀልጢፍካ ምጸኒ፣ ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጐይታየ፣ ንኣፈይ ቀፊር ግበረሉ፣ ደገ ኸናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ፣ ጻድቕ ይውቅዓኒ፣ ለውሃት እዩ። ይዝለፈኒ ዘይቲ ርእሲ እዩ፣ ርእሰይ ኣይእበዮ፣ ጸሎተይ ገና ብእከዮም እዩ። ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ኦ እግዚኣብሄር ጐይታየ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ። ንነብሰይ ኣይትኽዓዋ። ካብቲ ዘጻወዱለይ መጻወድያን ካብ መፈንጠራ ገበርቲ እከይን ሓልወኒ። ኣነ ክሓልፍ ከለኹስ ረሲኣን ኣብ መጻወዲኦም ይውደቑ። ሃሌሉያ። ኣሜን። ሃሌሉያ። መዝሙር 142። ብዓውታ ናብ እግዚኣብሄር ኣእዊ፣ ብድምጸይ ናብ እግዚኣብሄር እምህለል ኣለኹ። ጓህየይ ኣብ ቅድሜኹ፣ ሽጋረይ ኣብ ቅድሚኡ እነግር። መንፈሰይ ኣብ ውሽጠይ ምስ ማህመነ፣ መገደይ ፈለጥካ። ኣብታ ዝሓልፋ መገዲ መፈንጠራ ሓብኡለይ። ኣብ የማን ጠምት እሞ ርኤ፣ ዝፈልጠኒ የልቦን። መዕቆቢ ሰኣንኩ፣ ንነብሰይ ግዲ ዝገብረላ የልቦን። ኦ እግዚኣብሄር፣ ናባኻ ኣእወኹ። ንስኻ መዕቆቢያ፣ ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ፣ ኣውያተይ ስማዕ። ሓይሎምኒ እዮም እሞ፣ ካብ ሰጎግቲ ኣናግፈኒ። ንስምካ ከማሱስ ንነፍሰይ ካብ ማእሰርቲ ኣውጽኣያ። ሰናይ ክትገብረለይ ኢኻ እሞ፣ ጻድቃን ክኸቡኒ እዮም። ሃሌሉያ። ኣሜን። ሃሌሉያ። መዝሙር 146። ሃሌሉያ። ነፍሰየ ንእግዚኣብሄር ኣመስግኒ፣ ብህይወተይ ከለኹ ንእግዚኣብሄር ከመስግኖ እየ። ክሳዕ ዘለኹ ንኣምላኸይ ክውድሶ እየ። መሳፍንቲ በቲ ክረድእ ዘይከኣሎ ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ፣ በታ መዓልቲ እቲኣ ሃቐኑ ይጠፍእ። ኣምላክ ያዕቆብ ዝረድኤቱ፣ ተስፍኡ ኸኣ ኣብ እግዚኣብሄር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎን ኩሉ ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዘጽግቦም ንሱ እዩ። እግዚኣብሄር ንእሱራት ይፈትሖም፣ እግዚኣብሄር ነዒንቲ ዕዉራት ይኸፍተን። እግዚኣብሄር ንዝደነኑ የቕንዖም፣ እግዚኣብሄር ንጻድቃን የፍቅሮም። እግዚኣብሄር ንስደተኛታት የዕቁቦም፣ እግዚኣብሄር ንዘኽታማትን መበለታትን ይኣልዮም። ንመንገዲ ረሲኣን ግና ይጠዋውያ፣ እግዚኣብሄር ንዘለኣለም ይነግስ። ኦ ጽዮን፣ ኣምላኽኪ ንውሉድ ወለዶ ይነግስ። ሃሌሉያ፣ ሃሌሉያ። ሃሌሉያ። መዝሙር ዳዊት መበል 147። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሄር ንየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ፣ ንልቦም እተሰብሩ ይፍውስ፣ ነቑሳሎም ይዘንን፣ ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጐይታና ዓቢ እዩ፣ ሓይሉ ብርቱዕ እዩ፣ ምስትውዓል ወሰን የብሉን። እግዚኣብሄር ንትሑታት ይድግፎም፣ ንረሲኣን ግና ናብ ምድሪ የውድቖም። ንእግዚኣብሄር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደመና ዘጐልብብ፣ ንምድሪ ዝናም ዘዳሉ፣ ናብ ኣኽራን ሳዕሪ ዘብቍል፣ ነቲ ንእንስሳን ንዝምህለሉ ጨጫት ኳዃትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ በእጋር ሰብ ድማ ኣይሕጐስን። እግዚኣብሔር በቶም ዝፈርሕዎን ጸጋኦም ዝጽበዩ ይሕጐስ። መሃርህር መዓጹኺ ኣጽኒዑ ንደቅኺ ኣብ ማእከልኪ ባሪኽዎም እዩ እሞ፣ ወኢየሩሳሌም ንእግዚኣብሔር ኣመስግኒ፣ ወጽዮን ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሕ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጐዪ። ንበረድ ከም ጸምሪ ይህብ፣ ንኣሳሒታ ከም ሓሙኽሽቲ ይብትኖ፣ ንበረዶ ከም ረፍራፍ ይድርብዮ። ኣብ ቅድሚ ቁሪ ከመን ይቐውም፣ ቃሉ ይሰድድ እሞ የምክኾ። ንፋስ የነፍስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ከቶ ኣይገበረሎምን፣ ፍርድታቱ ኸኣ ኣይፈለጡን። ሃሌሉያ። ኣሜን። ሃሌሉያ። መዝሙር 148። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ጸሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማየ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሔር የመስግንዎ። ንዘለኣለመ ዓለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም ኣራዊትን፣ ኩላትኩም እንስሳን ለመም እትብሉን፣ ነፈርቲ ኣዕዋፍን ነገስታት ምድርን፣ ኩላትኩም ኣህዛብን መሳፍንትን፣ ኩላትኩም ፈረድቲ ምድርን ኣጉባዝን ጎራዝትን፣ ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር ንስም እግዚኣብሔር የመስግንዎ፣ ንህዝቡውን ቀርኑ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤልን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ። ወጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስጢር ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ክፍልታት ጸሎት። እንሆ እቲ ኣብ ቅድሚ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን ኣንቀጥቅጥን ኣለኹ። ግናኸ ነፍሰየ ጌና ኣብ መሬት ትነብሪ ካብ ሃለኹስ ተነስሒ፣ ምኽንያቱ መሬት ኣብ መቓብር ኣይምልሶን እዩ። ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስኪ ተንሲእኺ ናብ መድሓኒኺ ብንስሓ፣ ኦ ኣምላኸይ፣ መሓረንን ኣድሕነንን እናበልኪ ተማህጸኒ። ስብሃት ለኣብ ወወልድ ወመንፈስ ቅዱስ። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንስ፣ ነፍሰየ ንጹር ዝኾነ ምኽንያት ምሃለወኪ ነይሩ። ግናኸ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣትኪ ተሰጢሕኪ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ መንበር ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እምብርከኽ፣ በቲ መለኮታዊ ነጸብራቕ ብርሃንካ እንቅጥቀጥ ኣለኹ። ኣነ ሕሱምን ድኑስን ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይ ተቐባሊ ቀረጽ ኣብነት ምውሳድ ኣፍ ልበይ እናወቓዕኩ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ ይብል ኣለኹ። ይእዜኒ ወዘልፈኒ ወለዓለም ዓለም ኣሜን። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምናላይት ኣደን ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጐይታ የሱስ ክርስቶስ ተስፋይ ኢኺ። ኣሜን። ኦ ጐይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጐይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓንናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጐይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጐይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጐይታ፣ ብሩኽ ኢኻ እሞ ሓቅነትካ ረዳእኒ። ኦ ጐይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጐይታ፣ ምሕረትካ ንዘለኣለም ይነብር። ኦ ጐይታ፣ ንዓይ ንባ ተግባር ኢድካ ካብ ወለዶ ንወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጐይታ፣ ንዓኻ በዲለ እየ እሞ መሓረንን ነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጐይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሓረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘሎኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለመ ዓለም ኣሜን። ኦ ጐይታ፣ ንዓ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይተ ለይቲ እዘንቱ። ውዳሴ ሥሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሣልሳይ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦ ዝተቐመጠ፣ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ንኣቦን ንወድን ንመንፈስ ቅዱስን፣ ሎምን ኩሉ ሳዕን ንዘለኣለመ ዓለም ኣሜን። ኦ ሥሉስ ቅዱስ መሓረና፣ ኦ ሥሉስ ቅዱስ መሓረና፣ ኦ ሥሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ይጸብጽበልና፣ ኦ ጐይታ ኣበሳና ይቕረ በለልና። ኦ ጐይታ ንሕሙማት ስኻ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ መሓረና። ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና፣ ልማኖና ከዓ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና፣ ኦ ጐይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ኣስተስርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። Hail to you, we ask you, O Saint full of glory, the ever Virgin, the Theotokos, the Mother of Christ. Lift up our prayers unto your beloved Son, that he may forgive us our sins. Hail to the Holy Virgin who bore for us the true light, Christ our God. Ask the Lord on our behalf that he may have mercy on our souls and forgive us our sins. O Virgin Mary, the Holy Theotokos, the trusted advocate of the human race, intercede on our behalf before Christ, whom you bore, that he may grant us the forgiveness of our sins. Hail to you, O Virgin, the right and true Queen. Hail to the pride of our race, you bore for us Emmanuel. We ask you, remember us, our trusted advocate, before our Lord Jesus Christ, that he may forgive us our sins. We exalt you, the Mother of the true light. We glorify you, O Saint, the Theotokos, for you brought forth unto us the Savior of the whole world. He came and saved our souls. Glory to you, our Master, our King, Christ, the pride of the apostles, the crown of the martyrs, the joy of the righteous, the firmness of the churches, the forgiveness of sins. We proclaim the Holy Trinity in one Godhead. We worship him, we glorify him. Lord, have mercy, Lord, have mercy, Lord, bless. Amen. ፍረ ከርሥኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍሥሕቲ፣ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ሕዋሳትና ዝሓጣእናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣኽካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ፣ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብእኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ሕይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ኣለምን። ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ዝተመላእኻ ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልመናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያትን ርድኣና፣ ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ኣሜን። ኦ ጐይታ፣ ብቑዓት ግበረና ምስጋና፣ ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ኦ ጐይታ፣ ምሕረትካ ቀልጢፋ ኣብ ልዕሌና ትውረድ፣ ብርሃን ገጽካ ድማ ኣብ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጐይታ፣ ካብ ኩሉ እኩይን ካብ ኩሉ ስሕተትን ሓልወና፣ ከምቲ እተዘረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር፣ ናባኻ ክትመልስ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ኦ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣሎና። ናባኻ ኣብ ዘእወናሉ ግዜ ትሰምዓና፣ ድኻምና ትጸውርን ሓጢኣትና ትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ። እስመ መሓሪ ኣንተ እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ሕደገልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ወዲ ኣብ ስለ ዝኾንካ ናብዛ ዓለም ዝተገለጽካ ንደቂ ሰብ ክትከናኸንን ከተብልካ ኢኻ። ምሕርያትካ ሰናያት ንስኻ ኢኻ እሞ ንዓይ ንባርያኻ ኩሉ ሰዓብ ሰናያትካ ሃበኒ። ንህዝብኻ ምድሓን ንስኻ ኢኻ ክትረአ ብፍቓድካ ተገለጽካ። ከማኻ ከም መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ዝፈርሃ በለልና፣ ከም ዕቤት ምሕረትካ እውን ኣበሳና ደምስስ፣ ሎምን ኩሉ ሳዕን ንዘለኣለም ዓለም። ይእዜኒ ወዘልፈኒ ወለዓለም ዓለም። ኣሜን። ኣብ ኪሩቤል እትነብር ኣምላኽና፣ ብመላእክቲ እትምስገንን እትውደስን፣ ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ፣ ናይ ሰርክ ምስጋና ክንፍየልካ፣ ንስኻ ናይ ኩልና ምሕጽንታን ልማኖን ተቐበል። ስምካ ምስጢርካ ነስተውዕል፣ ሰናይ ጨና መኣዛ ብእምነት ሃበና፣ ንኩልና ብዘይ ምጭንናቕን ብዘይ ስዕረትን ብዘይ መዐንቀፍን ሓሉ። ነጋርና ካብ ምንድልሃጽ፣ ንኣዒንትና ድማ ካብ ንብዓት፣ ነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ፣ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾርከ እግዚኦ ተሣሃለነ። በእንተ እደዊሃ ለገሰሳከ እግዚኦ ተሣሃለነ። በእንተ አብራኪሃ ለሐቀፋከ እግዚኦ ተሣሃለነ። በእንተ አጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሳማከ እግዚኦ ተሣሃለነ። በእንተ ዘባና ዝሓዘለከ እግዚኦ ተሣሃለነ። በእንተ ኣእጋሪሃ ለአንሶስዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ግንዘቶትከ እግዚኦ ተሣሃለነ። በእንተ ጽፋትከ እግዚኦ ተሣሃለነ። በእንተ ዘሰለቡ ክዳነከ እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። በእንተ ቅብኣትከ። እግዚኦ ተሣሃለነ። በእንተ ቀኖትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። በእንተ ርግዘተ ገቦከ። እግዚኦ ተሣሃለነ። በእንተ ውኅዘተ ደምከ። እግዚኦ ተሣሃለነ። በእንተ ግንዘትከ። እግዚኦ ተሣሃለነ። በእንተ ዝኅርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። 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 ኦ ዘወረድከ እምሰማይ በእንቲአነ። አምላክነ ወመድኃኒነ። ኦ ክርስቶስ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተወለድከ እማርያም በእንቲአነ። ስምዓነ ወይነ። ኦ ክርስቶስ። ዘሰከብከ ውስተ ጎል በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተጠምለልከ በአጽርዕት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተከደንከ ቆጽለ በለሶን በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተገዘርከ ኣመ ሰሙይ ዕለት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተገዘርከ። ዘተመርከ። ዘተመርከ ከመ ሕፃን በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘልህቀ በበሕቅ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተኣዘዝከ ከመ ገብር በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተጠመቅከ በዮርዳኖስ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተመከርከ በገዳም በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘኀረይከ ሐዋርያተ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘኣንሶሰውከ ውስተ ዓለም በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘመሃርከ ቃለ ወንጌል በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘኀፀብከ እግረ ኣርዳኢከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአኀዙከ ኣይሁድ በእንቲአነ። ስምዓነ ኣምላክነ ወመድኃኒነ። መድኃነ አምላክነ ወመድኃኒነ። ኦ ክርስቶስ። ዘሰሐቡከ ከመ በግዕ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ኦ ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአቀሙከ ውስተ ዐውድ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ኦ ዘጸፍዑከ መታሕቴከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘሰለቡከ ክዳነከ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ኦ ዘቀሠፉከ ዘባነከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአልበሱከ ከለሜዳ ዘለይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ኦ ዘተኰራዕከ ርእሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአስተቄጸሉከ አክሊለ ሦክ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ኦ ዘአፀሩከ መስቀለ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘቀነዉከ እደዊከ ወእገሪከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአስተዩከ ብሒአ ዘምስለ ሐሞት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ኦ ዘተዓገሥከ ጽእለተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘጥዕምከ ሞተ በእንቲአነ። ስምዓነ አምላክነ ወመድኃኒነ። ዘረገዙከ ገቦከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ እመስቀል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወደዩከ ውስተ ዝብእ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘዓረገ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ደለዎ ለአብ ወወልድ ወመንፈስ ይእዜኒ ወዘልፈኒ ወለዓለመ ዓለም ኣሜን። ወካዕበ ናስተበቍዕ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንወድስ ዕበየ ተአምሪሃ በዘኀለፈ መጸባብዕ ንጉሥ። እለ ትነብሩ ተንሥኡ ወእለ ታረምሙ አግሥኡ። ማርያም በቃለ ስብሐት ጸውዑ ቁሙ። ስምዖ ተኣምረ ድንግል ከመ ትስምዖ። ጸልዩ ቅድመ ሥዕላ ለቅድስት ድንግል መርዓተ አብ ወእመ በግዑ። ቡርክት አንቲ ማርያም፣ ቡርክት አንቲ ማርያም፣ ሠናይት አንቲ ማርያም፣ ወቡሩክ ፍሬ ከርሥኪ መድኃኔ ኩሉ ዓለም። ኤሎሄ፣ ኤሎሄ፣ ዘአመ ትቤ በጽራሕከ ተማኅፀነ ምህላነ ስምዐ አምላክነ። እግዚአብሔር አብ አኃዜ ኩሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ አበሳነ። እስመ አልብነ ረዳኢ በጊዜ ምንዳቤ ወሐዘን፣ እስመ ዘእንበሌከ ባዕደ ኢነአምን። ወለጻድቃንሰ እምግባሮሙ ትምሕሮሙ ለነሰ ለለ አልብነ ምግባረ ሠናይ ለእመ መሐርከነ ውእተ አእሚረ ትሰመይ መሓሪ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሓሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሓሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሓሪ ተዘከረነ በሣህልከ። ለከ ንፌኑ ስብሐተ። ስብሐተ ወለከ ነዐርግ። መሐረነ መሐሪ ኃጢአተነ አስተስሪ። ወአድኅነ ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሣሃለነ። በብዝኃ ምሕረት ደምስስ አበሳነ። ወፈኑ ሣህለከ ላዕሌነ። እስመ እምኀቤከ ውእቱ ሣህል። ሃሌሉያ መሐረነ አብ መሐሪ። ወተሣሃለ ሀብ ሣህለከ መሐሪ። ኢታጥፍአነ ተዘኪረከ ዘተካል። በምሕረትከ እስመ መሐሪ አንተ ወብዙኅ ሣህልከ ለኵሎሙ እለ ይጼውዑከ። ጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ አድኅኖ። ከሃሊ ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ አኮቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኵሉ። ሃሌሉያ፣ ሃሌሉያ። ወይእዜኒ መኑ ተስፋየ። አኮ እግዚአብሔር ውስተ እዴከ እግዚኦ አማኅፅን ነፍስየ። ኀበ አምላከ ምሕረት አማኅፅን ነፍስየ። ኀበ ንጉሠ ስብሐት አማኅፅን ነፍስየ። በእግዚእ ወአምላክየ። አማኅፅን ነፍስየ። እምኵሉ ምግባር እኩይ አድኅና። ኀበ አምላከ ምሕረት። ሀበኒ ንጉሠ ስብሐት። በእግዚእየ ወአምላኪየ። ተማኅፀን ነፍስየ። እምኵሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። በእግዚእየ ወአምላኪየ። አማኅፅን ነፍስየ። እምኵሉ ምግባረ እኩይ አድኅና ለነፍስየ። ንስአሎ። ንስአሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ዘይክል ኵሎ አልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ናቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ናቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡጻን። ናቤከ ተማኅፀነ። ወበከመ ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምሠርክ እስከ ነግህ። ወበከመ ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምሠርክ እስከ ሠርክ። ወበከመ ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምነግህ እስከ ሠርክ። ተሣሃልከ እግዚኦ ምድረከ፣ ሃሌሉያ። ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ። ኪዳነ ዘሰማዕኩ ጸሎቶ ወስእለቶ ለዕዝራ ተወከፊ ምህላነ ሰላመከ ሀበነ ወማእከሌነ ይትርአይ። ወሚጥ መዓተከ እምኔነ። ሃሌሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። አረድዎ ወገመድዎ ወዘረዎ ሥጋሁ ከመ ሐመድ ወወሰድዎ ኀበ ሰብዓ ነገሥት ረገጸ ምድረ። አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አዕብየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንስግድ ኩልነ ማርያም። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሠ። ገብርኤል አብሰራ ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ኀቤየ ዚአየ ሠናይት ርግብየ መዓዛ አፉሃ ከመ ኮል ወኩሉ ነገራ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ነስግድ ወንግነይ ላቲ ንዑ ንትፈሣሕ ወንትሐሠይ ባቲ እስመ እመ አምላክ ይእቲ ድንግልናቲሃ ክልኤቲ ዛቲ ይእቲ ትንቢቶሙ ለነብያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር። ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ የሃሉ ማእከሌነ ወማእከለ ኩልክሙ ሕዝበ ክርስቲያን። እግዚኦ መሐረነ ክርስቶስ። መሐረነ። እግዚኦ። መሐረነ። በእንተ ማርያም መሐረነ ክርስቶስ። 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 በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። እግዚኦ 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 መሐረነ ክርስቶስ። ማርያም ምሕረተ ወልድኪ አውፅአነ፣ ማርያም ሰአሊ ለነ፣ ማርያም ለለ ሰዓቱ ተግባረ እደዊሁ ለወልድኪ ንጥፋእ በከንቱ ኩሎ መዓልተ ወኩሎ ሌሊተ። ብዙኀ ኃጢአተ ዘገበርነ በእንተ ማርያም እግዚኦ እግዚኦ መዓትከ እምኔነ። እግዚኦ ቀቦ ለኩሎሙ ሕዝበ ክርስቲያን። እግዚኦ ነፍሳተ አትክልቲከ ወአእማቲከ። እግዚኦ ነፍሰ አቡነ እንጦንዮስ። እግዚኦ ቀቦ ለጳጳሳቲነ መቃርዮስ ወሲኖዳ። እግዚኦ ለሀገሪትነ ኤርትራ። እግዚኦ ለዛቲ ሃገር። ዘየዐርግ። እግዚኦ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑርረልና። ኣሜን። ኣብ ኣርያም ዘሎ ምሕረት ኣውርደልና። ኣምላኽና ሰሚዕኻ መዓት ዘቑርር ምሕረት ዘውርድ ግበረልና። እዚ ብሃገርናን ኣብ ከባቢናን ዘጸላልወና ዘሎ ደመና ኲናት ድማ እስኻ እግዚኣብሔር ኣምላኽና ኣቑርረልና። እስኻ ከም ግመ በትኖ፣ ይኣክል በለና። ነቶም ኣብ መሪሕነት ዘለዉ ብኹሉ ወገን ኣምላኽና ስለ ሰላም፣ ስለ ፍቕሪ፣ ስለ ዕርቂ፣ ስለ ዕብየት፣ ስለ ምዕባለ ክሓስቡ እስኻ ሕሹኽ በለልና። ንልቦም ተንክፍ ኣምላኽና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ። ብሕልናኺ ድንግል ኢኺ፣ ብስጋኺ እውን ድንግል። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ኦ ፍስህቲ ደስ ይበልኪ። ሓጢኣትና ኣስተስርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ስሉስ ቅዱስ መሐረነ፣ ስሉስ ቅዱስ መሐረነ፣ ስሉስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ክርስቶስ ወድኺ ለምንልና። ሓጢኣትና ክሓድገልና። ንስሉስ ቅዱስ ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም። ኣሜን። እግዚኦ። እግዚኦ። ተሣሃለነ። ለኩልክሙ ምስለ መንፈስከ። ጎይታና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ፣ ግና ኸኣ ኣይረኣዩን። ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ፣ ግና ኸኣ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹምን ዝሰምዓ ዘለዋ ኣእዛንኩም ብጽኣት ስለ ዝበልካዮም፣ ንዓና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸለዩ በእንተ ወንጌል ቅዱስ። ይረስየነ ድልዋነ ለሰሚዐ ወንጌል ቅዱስ። አአኩተከ እግዚኦ እስመ ተወከፍከኒ ወስላተ ጸላኢ ኢረሰይከኒ። እግዚኦ ኣምላኪየ ጸራሕኩ ኀቤከ ወተሣሃልከኒ። ንላዕሊ ስሒብካኒ፣ ንጸላእተይ እውን ብኣይ ኣየሐጐስካዮምን እሞ፣ ወእግዚኣብሔር ልዕል ኣብለካ ኣለኹ። ወእግዚኣብሔር ኣምላኸይ፣ ኣነ ናባኻ ኣእወኹ፣ ንስኻ እውን ኣጽናዕካኒ። መዝሙር ዳዊት ምዕራፍ 30 ካብ 1 ክሳብ 2። ኣኩተከ እግዚኦ እስመ ተወከፍከኒ ወስላተ ጸላኢ ረሰይከኒ። እግዚኦ ኣምላኪየ ተራእኩ ኀቤከ ወተሣሃልከኒ። ኣኩተከ እግዚኦ እስመ ተወከፍከኒ ወስላተ ጸላኢ ረሰይከኒ። እግዚኦ ኣምላኪየ ጸራእኩ ኀቤከ ወተሣሃልከኒ። ኣኩተከ እግዚኦ እስመ ተወከፍከኒ ወስላተ ጸላኢ ረሰይከኒ። እግዚኦ ኣምላኪየ ተራእኩ ኀቤከ ወተሣሃልከኒ። ኣኩተከ እግዚኦ እስመ ተወከፍከኒ ወስላተ ጸላኢ ረሰይከኒ። እግዚኦ ኣምላኪየ ጸራእኩ ኀቤከ ወተሣሃልከኒ። ኣኩተከ እግዚኦ እስመ ተወከፍከኒ ወስላተ ጸላኢ ረሰይከኒ። ለእግዚእነ ወመድኃኒነ ኢየሱስ ክርስቶስ። በአማን ቅዱስ። ሉቃስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሉ ጊዜ። መሓረና፣ ኩሉ ግዜ ድማ ይቕረ በለልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና። ከም ምሕረትካ እምበር ከም በደልና ኣይትኺደና። እቲ ዝንበብ ቃልካ ድማ ንዓና እዩ እሞ ክንሰምዖ፣ ሰሚዕና ድማ ኣብ ክንዲ ሓደ 30፣ 60፣ 100 ሰናይ ፍረ ክንፈርየሉ ንስኻ ሓግዘና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ስጋኺ ድንግል ኢኺ። ኣደ እግዚኣብሔር ጌታ ሰላም ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ፣ ኣብ ኣንስቲ ደስ ዝበልኪ። ሓጢኣትና ሕደገልና፣ ምሕረት ለምንልና። ነዋ ወንጌለ መንግስት፣ መንግስቶ ወጽድቆ ዘአውፈየነ አውፈይኩከ እኁየ ዲያቆን። ነስቡ እስመ ቀርበት መንግሥተ ሰማያት። አውሎጊዎስ ኦ ጐይታ፣ ካብ ወንጌል ሉቃስ ወደ መዝሙርን ሃዋርያን ዝንገር ቃል ባርኽ። ንኽብረ መንግስቱ ንዘለኣለም ኣለም ክብርን ምስጋናን ንዕኡ ይኹን። ወንጌል ሉቃስ ምዕራፍ 15 ካብ ፍቕዲ 1 ክሳብ 7። ኩሎም ተገውትን ሓጥኣንን ክሰምዕዎ ናብኡ ቀረቡ። ፈሪሳውያንን ጸሓፍትን ድማ፣ "እዝስ ንሓጥኣን ደኣ ይቕበል፣ ምሳታቶም እውን ይበልዕ" ኢሎም ኣጉረምረሙ። እዚ ምስላ እዚ ኸኣ መሰለሎም፣ ከምዚ ኢሉ፣ ካባኻትኩም ከ 100 ኣባጊዕ ዘለውኦ እሞ፣ ካብኣታተን ሓንቲ እንተ ጠፍኣቶስ፣ ነታ 99 ኣብ በረኻ ዘይሓድግ፣ ክሳዕ ዝረኽባ እውን ነታ ዝጠፍአት ክደሊ ዘይኸይድ እንታዋይ ሰብኣይ እዩ? ምስ ረኸባ ኸኣ እናተሓጐሰ ኣብ መንኮቡ ይሕንግራ። ናብ ቤቱ ምስ ተመልሰ ድማ፣ ነዕሩኽቱን ንጎረባብቱን ብሓደ ጸዊዑ፣ ነታ ዝጠፍአትኒ በጊዐይ ረኺበያ እየ እሞ፣ ምሳይ ተሓጐሱ ይብሎም። ከምኡ ኸኣ ንስሓ ካብ ዘይደልዩ 99 ጻድቃንሲ፣ ብሓደ ዝንሳሕ ሓጥእ ኣብ ሰማይ ሓጐስ ክኸውን እዩ እብለኩም ኣለኹ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ፣ ሰማይን ምድርን ክሓልፍ ይቐልል በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኣሜን። ኪዳን ዘነግ መስዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ ይስአልዎ ምሕረቶ የሀሉ ምስለ ኩሉ ሕዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። ቅዱስ ቅዱስ ኃያል ቅዱስ ዘይመውት ዘተወልደ እማርያም እምቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ዳግመ ይመጽእ በስብሐት ይኰንን ሕያዋነ ወሙታነ። ተሣሃለነ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ። ወለዓለመ ዓለም ኣሜን ወኣሜን። ለይኩን ቅዱስ ሥሉስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር የሀሉ ምስሌክሙ። ምስለ መንፈስከ። ኩትዎ ለአምላክ ርቱዕ ይደሉ። ዘይትልወጥ ንዓኻና መሰረት ጥበባትን ዓቃቢ ኣልባብናን ዓይኒ ልብናን ዘብራህካልና፣ ጸልማትና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ እቲ ሰብ መስቀል ወድኻ ኣድሓንካዮ፣ ብዘይጠፍእ ከኣ ሓደስካዮ። ብትእዛዝካ ድማ ስሕተት ጠፍአ፣ ነቲ ዝጠፍአ ደለኻዮ፣ ሞት ወድኻ ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣለና። ንሴብሐከ እግዚኦ። ኦ ወሃቢ ሕይወት ጐይታ፣ ንዓኻ ካብ መዓሙቕ ልቢ፣ ኦ ጐይታ፣ ንውድሰካ ኣለና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ጐይታ ዘኣጋእዝቲ ብኣጐዴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ኃጢኣት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ኦ ጐይታ ንሕና ባሮትካ ንውድሰካ ኣለና። ንወድሰከ እግዚኦ። ኣብ ሕይወት ጐይታ ንዓኻ ካብ መዓሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎምን ዝረድኦምን፣ ነቶም ኣብ እግረ ብሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ ንግፉዓት ዝብቀለሎም፣ ዓርኪ መናን ጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ምራብ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትኮን ተኽለ ቤተ ክርስቲያን ቁን መርሃ ዝህብ፣ ኦ ጐይታ፣ ከየዕረፍና ኩሉ ሳዕ ንኣኻ እናወደስና፣ ብኡ ኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቕሪ ወድኻን ጐይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ዓለም። በእንቲኦከ ወበእንተ ፍቁር ወልድከ እግዚእነ ኢየሱስ ዘባቱ ለከ ስብሐት ወእኂዝ ለዓለመ ዓለም። ኣሜን። መላእክተ ሰማይ በኪዳነ ቃሉ ምስለ ስብሐተ ቃሉ በኣማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ዝተማህለልናዮ ምህለላ ኣምላኽና ኣብ ቅድሜኻ ቀሪቡ፣ ንስኻ ትቕበሎ፣ መዓት ዘቑርር፣ ምሕረት ዘውርድ ግበረልና። ኣብ ሕማም ንዘለዉ ፈውሰልና። ኣብ ሓዘን ዘለዉ ኣጸናንዓልና። ተጨኒቖም ዘለዉ ርህወሎም። ጠምዮም ጸሚኦም ዘለዉ ንስዓዮም። ብስጋ ኣብ ነፍሲ ዝተኣስሩ ፍትሓዮም። ፋሕ ዝበሉ ኣክቦም። ከምቲ ንሃዋርያት ዝመሃርካዮም፣ ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ኣስተስርይልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? እቶም ከም ወትሩ ኣብ ርሑቕ ኣብ ቀረባ ኾንኩም ብመራኸቢ ብዙሃን ምሳና ዘለኹም ኣቦታት፣ ኣዴታት፣ ኣሕዋት፣ ኣሓት፣ ከመይ ቀኒኹም? ኣብ ዘዘለኹሞ ሰላም እግዚኣብሔር ንዓኻትኩም ይኹን። ኣምላኽና ብሕያውነቱ ጠሚቱ፣ ከም ግብርና ከይከደና፣ ከም ኣበሳና ከይተቖጻጸረና፣ ዘይግብኣና ክነስና፣ ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝሃበና፣ ዝወሰኸና፣ ነታ ዝሃበና ሰዓትን መዓልትን ድማ ኣብ ቤቱ ተረኺብና፣ በቲ ዝገበረልና ከነመስግኖ፣ በቲ እንደልዮ ክንልምኖ፣ ብዝኣበስናዮ ድማ ኣምላኽና መሓሪ ኢኻ እሞ መሓረና፣ ይቕረ በለልና ክንብሎ ናብ ቅዱስ ቦትኡ ዝኣኻኸበና ክብርን ምስጋናን ንዕኡ ይኹን። ተማህለልናዮ ምህልላ ድማ ኣብ እዝኒ እግዚኣብሔር ኣምላኽና በጺሑ፣ እሱ ዝሪኦ፣ እሱ ዝቕበሎ፣ መዓት ዘቑርር ምሕረት ዘውርድ ድማ ይግበረልና። ኣቐድም ኣቢልና ወንጌል ሉቃስ ምዕራፍ 15 ካብ ቁጽሪ 1 ክሳብ 7 ኣንቢብና ነርና። ደጊመ ከንብቦ እየ። ኩሎም ተገውትን ሓጥኣንን ክሰምዕዎ ናብኡ ቀረቡ። ፈሪሳውያንን ጸሓፍትን ድማ፣ "እዝስ ንሓጥኣን ደኣ ይቕበል፣ ምሳታቶም ከኣ ይበልዕ" ኢሎም ኣጉረምረሙ። እዚ ምስላ እዚ ኸኣ መሰለሎም፣ ከምዚ ኢሉ፣ "ካባኻትኩም ከ 100 ኣባጊዕ ዘለዎ እሞ፣ ካባታተን ሓንቲ እንተ ጠፍኣቶስ፣ ነተን 99 ኣብ በረኻ ዘይሓድግ፣ ክሳዕ ዝረኽባ እውን ነታ ዝጠፍአት ክደሊ ዘይኸይድ እንታዋይ ሰብ እዩ? ምስ ረኸባኸ እናተሓጐሰ ኣብ መንኮቡ ይሕንግራ። ናብ ቤቱ ምስ ተመልሰ ድማ ንኣዕሩኹን ንጎረባብቱን ብሓደ ጸዊዑ፣ 'ነታ ዝጠፍኣትኒ በጊዐይ ረኺበያ እየ እሞ፣ ምሳይ ተሓጐሱ' ይብሎም። ከምኡ ኸኣ ንስሓ ካብ ዘይደልዩ 99 ጻድቃንሲ ብሓደ ዝንሳሕ ሓጥእ ኣብ ሰማይ ሓጐስ ክኸውን እዩ እብለኩም ኣለኹ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ይቐልል በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ከም ፍቓድ እግዚኣብሔር ኣምላኽና ካብዛ ዘንበብናያ ምዕራፍ ወንጌል ሉቃስ ምዕራፍ 15 ቁጽሪ 7 ከም መበገሲ ጥቕሲ ጌርና ክንመሃር ኢና እሞ፣ ኣምላኽና ድማ ከምቲ ዘድልየና ንኹልና ጎደሎና ዝምልእ፣ ድኻምና ዝሕይል፣ ጌጋና ዝእርም ኣባይ ሓዲሩ ክምህረና ኩልኻትኩም ኣብ ጸሎትኩም ዘክሩኒ። ንኹልና ድማ ናይ መንፈስ መሳኹቲ ኣእዛንና ይኽፈተልና። ከምኡ ኸኣ ንስሓ ካብ ዘይደልዩ 99 ጻድቃንሲ ብሓደ ዝንስሕ ሓጥእ ኣብ ሰማይ ሓጎስ ክኸውን እዩ እብለኩም ኣለኹ። ስለ ቃሉ ኣምላኽና ምስጋና ይብጽሓዮ። ካብቲ ቁጽሪ 1 ጀሚርና እንተ ደኣ ርኢናዮ፣ እቶም ኩሎም ተገውትን እቶም ኩሎም ሓጥኣንን ነይቲ ጐይታ ዝብሎ ክሰምዕዎ ናብኡ ቀረቡ ይብለና። እቶም ተገውትን እቶም ሓጥኣንንሲ ናብ ጐይታ ክሰምዕዎ ኢሎም ቀረቡ። እዞም ተገውትን ሓጥኣንን ነብሶም ዝርእዩ ዝነበሩ፣ ኣበሳኦም ድማ ተረዲእዎም ዝነበሩ እዮም። ፈሪሳውያንን ጸሓፍትን ድማ፣ "እዝስ ንሓጥኣን ደኣ ይቕበል፣ ምሳታቶም ይበልዕ" ኢሎም ኣጉረምረሙ። ሰብ ነብሱ ዘይርኢ ተኾይኑ ንኻልእ እዩ ዝጥምት። ሰብ ሓጢኣቱ ዘይርዳእ እንተ ደኣ ኮይኑ ናይ ካልእ ሓጢኣት እዩ ዝጻባጸብ። እቶም ፈሪሳውያንን እቶም ጸሓፍትን እቶም ሕጊ ዝፈልጡን እቶም ምሁራት ኢና ዝብሉ ግና፣ "እዝስ ንሓጥኣን ደኣ ይቕበል፣ ምሳታቶም እውን ይበልዕ" ኢሎም ኣጉረምረሙ። ቀዳማይ ንሓጥኣን ብምቕባሉ፣ ካልኣይ ድማ ተቐቢሉ ምስኣቶም ምብልዑ ኣጉረምረሙ። ጐይታ ድማ ብምስላ እንታይ ኢልዎም? ክመስሎ ኢለሲ መሲለ ነገርክዎ ከም ዝበሃል፣ እዚ ምስላ እዚ ኸኣ መሰለሎም ከምዚ ኢሉ፣ "ካባኻትኩም ከ 100 ኣባጊዕ ዘለውኦ፣ ካባታተን ሓንቲ እንተ ጠፍኣቶስ፣ ነተን 99 ኣብ በረኻ ዘይሓድግ፣ ክሳዕ ዝረኽባ እውን ነታ ዝጠፍአት ክደሊ ዘይኸይድ እንታዋይ ሰብኣይ እዩ? ምስ ረኸባ ኸኣ እናተሓጐሰ ኣብ መንከቡ ይሕንግራ፣ ናብ ቤቱ ምስ ተመልሰ ድማ ነዕሩኽቱን ንጎረባብቱን ብሓደ ጸዊዑ፣ 'ነታ ዝጠፍኣትኒ በጊዕ ረኺበያ እሞ ምሳይ ተሓጐሱ' ይብሎም።" ምኽንያቱ እቲ ናይ ሰብ ድሕነት፣ እቲ ናይ ሰብ ካብ ምጥፋእ፣ ካብ ሞት ናብ ህይወት ምምላስ ኣይተረድኦምን፣ ኣየሐጐሶምን። ኣብ ክንዲ ዘሐጕሶም ኣጕህይዎም፣ ኣብ ክንዲ ዘሐጕሶም ድማ ከጉረምርሙ እዮም ክኢሎም። እምበኣር ካባኻትኩም ከ 100 ኣባጊዕ ዘለውኦ፣ ሓንቲ እንተ ጠፍኣቶ፣ ነተን 99 ሓዲጉ፣ ነታ ሓንቲ ክደሊ ዘይኸይድ፣ ክሳዕ ዝረኽባ ድማ ኮለል ዘይብል መን እዩ? ምስ ረኸባ ድማ ይሕጐስ፣ ሓንጊርዋ ድማ ናብ ቤቱ ይምለስ። ነቶም ኩሎም ጎረባብቱን የዕሩኽቱን ድማ፣ "እታ ጠፊኣትኒ ዝነበረት በጊዐይሲ ረኺበያ እሞ ምሳይ ተሓጎሱ" ዘይብሎም መን እዩ ኢሉ። ካብ በጊዕ ሰብ ይዓቢ። እምበኣር ከምኡ ኸዓ ንስሓ ካብ ዘይደልዩ 99 ጻድቃንሲ ብሓደ ዝንስሕ ሓጥእ ኣብ ሰማይ ሓጎስ ክኸውን እዩ እብለኩም ኣለኹ። ስለ ቃሉ ኣምላኽና ምስጋና ንዑ ይኹን። ኣምላኽና ንሓጢኣተኛ ሰብ ኣይጸልእን እዩ። ኣምላኽና ጽልኡ ምስ ሓጢኣት እዩ። ብሓጢኣትና ተኣሚንና፣ ሓጢኣተኛታት ምዃንና ተረዲእና፣ ናብኡ እንተ ደኣ ተመሊስና፣ ብምምላስና፣ ንስሓ ብምድላይና፣ ናብ ኣምላኽ ድማ ገጽና ብምምላስናሲ፣ ኣብ ሰማይ ድማ ሓጎስ ይኸውን ኢሉ። ምኽንያቱ ናይዚ ምድሪ ሓጎስ እንታይ እዩ? ግዝያዊ እዩ። ተሓጒስካ ደቂስካ ጉይኻ ትትስእ። ተሓጒስካ ወፊርካ እናሓዘንካ እውን ትምለስ ኢኻ። እዚ ሰማያዊ ሓጎስ ግና ዘለዓለማዊ ሓጎስ እዩ። ናይ ምድሪ ሓጎስ እንተ ብሃብቲ፣ እንተ ብስልጣን፣ እንተ ብትምህርቲ፣ እንተ ብጥበብ፣ ብዝኾነ ነገር ክትሕጎስ ትኽእል ኢኻ። እዚ ድማ ኩሉ እንታይ ኣለዎ? መወዳእታ ኣለዎ። ሰማያዊ ሓጎስ ግና ዘለዓለማዊ ሓጎስ እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ካብቶም 99 ጻድቃናት፣ ካብቶም 99 ኣብ መገዲ ኣምላኽ ዘለዉሲ፣ ኣምላኽ ብመን እዩ ዝሓስብ? በቲ ሓደ ካብ መገዲ ኣምላኽ ዝወፀ፣ ዝጠፍአ፣ ኣብ ሓጢኣት ዝወደቐ፣ ካብ ኣምላኹ ዝረሓቐ፣ ኣምላኽ ብኡ እዩ ዝጉሂ። እሱ ክምለስ ከሎ፣ እሱ ንኣምላኽ ክደሊ ከሎ፣ እሱ ድማ ናብ ንስሓ ክመጽእ ከሎ ድማ ኣብ ሰማይ ሓጎስ ይኸውን ኢሉ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዚ ቃል እዚ ሎሚ ንዓይ ንዓኻትኩም እዩ። ብሓጢኣትና ተኣሚንና፣ ኣበሳና ተረዲእና፣ ናብ ኣምላኽ እንተ ደኣ ተመሊስና፣ ንኣምላኽና ድማ እንተ ደኣ ደሊናዮ፣ ኣምላኽና ይቕበለና። ኣምላኽና ድማ ምስ መላእኽቱ ንሕና ብምምላስና፣ ንሕና ድማ ብመገዲ ንስሓ ገርና ናብ ኣምላኽ ብምቕራብናሲ፣ እቲ ዝሞተልና ኣምላኽና ድማ ኣብ ሰማይ ይሕጎስ። ንሕና ድማ ናይቲ ኣብ ሰማይ ዘሎ ሓጎስ እንታይ ኢና? ተኻፈልቲ ኢና። ስለምንታይ? ስለ እተመለስና። ስለምንታይ? ስለ እተነሳሕና። እሞ ኣብ ሰማይ ክንሕጎስ ሎሚ ኣነን ንስኻትኩምን ኣምላኽና እንታይ ይደልየና ኣሎ? ክንምለስ እደልየና ኣሎ። ኣብ ምሳሌ፣ መጽሓፍ ምሳሌ ምዕራፍ 30 ቁጽሪ 12፣ "ርኽሰቱ ዘይተሓጽበስ ኣነ ንጹህ እየ ዝብል ወለዶ ኣሎ" ኢሉ። ሎሚ እዚ እዩ ዝኸፍኣና ዘሎ። ረኺስና ከለና፣ ሓጢእና ከለና፣ ኣቢስና ከለና፣ በዲልና ከለናሲ፣ በደልና ዘይርድኣና፣ ሓጢኣትና ዘይርድኣና፣ ኣበሳና ድማ ዘይርድኣና፣ ኣነ ንጹህ እየ እናበልና ንነብር ዘለና ብዙሓት ኢና። ሕሙማት ከለና ጥዑያት እናመሰለና፣ ፈውሲ እንዳድለየና ከሎ፣ ሕማም ሓጢኣትና ዘይተረድኣና ብዙሓት ኢና። ርኽሰቱ ዘይተሓጽበሲ ኣነ ንጹህ እየ ዝብል ወለዶ ኣሎ። እዚ ቃል እዚ ሎሚ ንዓና እዩ ዝመስል። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ኣምላኽና ካብ ርኽሰትና ክንሕጸብ፣ ተሓጺብና ክንነጽህ፣ ውሉዱ ክንከውን፣ ኣብ ሰማይ ድማ ሓጎስ ክኸውን፣ ሎሚ ኣምላኽ ንዓይ ንዓኻትኩም ይጽውዓናን ይደልየናን ድማ ኣሎ። ሃዋርያ ጳውሎስ ናብቲ ናይ መንፈስ ወዱ ናብ ጢሞቴዎስ ኣብ ምዕራፍ 1 ቁጽሪ 15 እንታይ ኢሉ? ክርስቶስ ኢየሱስ ነቶም ኣነ ዝቐዳማዮም ሓጥኣን ከድሕን ከም ዝመጸ፣ እዚ ቃል እዚ እሙን እዩ፣ ምቕባሉ እውን ብኹሉ ግቡእ እዩ። ክብሪ ንኣምላኽ ይኹን። ጽድቅና ኣይኮነን ዓዲምዎ ካብ ሰማያ ሰማያት ወሪዱ። ጽቡቕና ኣይኮነን ጸዊዕዎ ካብ ሰማያ ሰማያት ወሪዱ። ብጀካ ሓጢኣት ጽድቂ ኣይነበረናን። ብጀካ ሕማቕ ጽቡቕ ኣይነበረናን። ብጀካ እከይ ሰናይ ኣይነበረናን። እቲ ሰናይ ኣምላኽና፣ እቲ ሕያዋይ ኣምላኽና ግና ካብ ሰማየ ሰማያት ዝወረደ ንዓና ንሓጥኣን ከድሕነና ከም ምዃኑ ሃዋርያ ጳውሎስ ክርስቶስ ኢየሱስ ነቶም ኣነ ዝቐዳማዮም ሓጥኣን ከድሕን ከም ዝመጸ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ነዚ ቃል እዚ ንሕና ክንብሎ ይግብኣና። ኣእዳውና ናብ በዓል ኣበይ ክስቶ፣ ኣደይ ክስቶ፣ ናብ በዓል ክስቶ ዘይኮነሲ፣ ኣጻብዕትና ናባና። ኣነ ዝቐዳማዮም ሓጥኣን ከድሕን እዩ መጺኡ ይብል ኣሎ። ሎሚ ከም ሃዋርያ ጳውሎስ ኮይንና ንሕና ነዚ ቃል እዚ ንሕና ክንደግሞ ግብኣና። ክርስቶስ ኢየሱስ ነቶም ኣነ ዝቐዳማዮም ሓጥኣን ከድሕን ከም ዝመጸ፣ እዚ ቃል እዚ እሙን እዩ፣ ምቕባል እውን ብኹሉ ግቡእ እዩ። እሞ ነዚ ቃል እዚ ንኣምኖ ዶ ኣለና? ኣሚንና ኸ ንቕበሎ ዶ ኣለና? ምስማዕ ኣይኮነን ጽድቂ፣ ልምዲ ምስማዕ ጥራሕ ከይህልወና። ልምዲ ምስማዕ ሕማቕ እዩ። ሰሚዕና ናብ ተግባር፣ ሰሚዕና ናብ ምቕባሉ፣ ሰሚዕና ተዘይተነሲሕናሉ፣ ሰሚዕና ድማ ምስ ኣምላኽ ተዘይተዓሪቕናሉ፣ ብምስማዕ ጥራሕ ጽድቂ የለን። እዚ ቃል እዚ እሙን እዩ፣ ምቕባሉ ድማ ግቡእ እዩ ይብለና ኣሎ። ኣብዚ ቃል እዚ ጥርጥር የለን። ኣብዚ ቃል እዚ ዋጋ ዕዳጋ የለን። ኣብዚ ቃል እዚ ይኸውን ዶ ኾን ኣይከውንን ኢልካ ዘሰክፍ ነገር የለን። እሙን እዩ። ናይ ሓቂ ቃል እዩ። ነቲ እሙንን ናይ ሓቂ ናይ ጽድቂ ቃል ዝኾነ ድማ ምቕባሉ ብኹሉ ግቡእ ይብል ኣሎ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ሓጢኣትና ክረኣየና፣ ኣበሳና ድማ ከምቲ ኣብ መዝሙር ዳዊት መዝሙር 51 ኣብቲ ቁጽሪ 4 እንታይ እዩ ዝብለና? ኣብቲ ቁጽሪ 4 እንታይ እዩ ዝብለና? ብዘረባኻ ጻድቕ፣ ብፍርድኻ እውን ንጹህ ኮንካ ትርከብሲ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። ቁጽሪ 3 ክጅምራ። ኣነ ኣበሳ ይፈልጥ ኣለኹ እሞ ሓጢኣተይ ኩሉ ግዜ እንታይ እዩ? ኣብ ቅድመይ እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ሓጢኣትና እኮ ድሕሬና እዩ ኮይኑ። ንሕና ብቕድሚት፣ ሓጢኣትና ድማ ብድሕሪት። እንታይ እዮም ዝብሉ እቶም ተዛረብቲ? እታ ዓረብያ ብቕድሚት፣ እቲ ፈረስ ድማ ብድሕሪት። ሓጢኣትና ብድሕሪት ዘይኮነ ብቕድሜና ክረኣየና ግብኦ። ብቕድሜና ተተረኣየና፣ ከምቲ ሃዋርያ ጳውሎስ ኣነስ ቀዳማዮም ሓጢኣተኛታት ዝብል ዘሎ፣ ንሕና ድማ ናይ ካልእ ዘይኮነ ናይ ነብስና ኢና ክንርኢ። እሞ እዚ ቃል እዚ እሙን እዩ፣ ምቕባሉ እውን ብኹሉ ግቡእ እዩ። ኣብ ወንጌል ሉቃስ እውን ምዕራፍ 19 ቁጽሪ 9ን ቁጽሪ 10ን ብዛዕባ ዘኬዎስ እያ ካብ ቁጽሪ 1 ጀሚራ ትዛረብ። ቁጽሪ 9ን ቁጽሪ 10ን ግና ኢየሱስ ድማ በሎ፣ ወዲ ሰብ ንጥፉእ ክደልን ከድሕንን እዩ ዝመጸ እሞ፣ ንስኻ ኸኣ ወዲ ኣብርሃም ስለ ዝኾንካ፣ ሎሚ ነዛ ቤት እዚኣ ምድሓን ኮነላ። ክብሪ ንኣምላኽ ይኹን። እንታይ ስለ ዝበለ እዩ ዘኬዎስ? ዘኬዎስ ሎሚ ኣብ ቤትካ ክምሳሕ፣ ምሳኻ ክምሳሕ ይግብኣኒ እዩ ምስ በሎ፣ ተሓጒሱ ቀልጢፉ ወሪዱ ድማ ኣብ ቤቱ ተቐበሎ ይብለና። ምስ ተቐበሎ ኸ እንታይ ኢሉ? ጎይታይ፣ ዝዓመጽክዎ እንተሎ ኣርባዕተ ዕጽፊ ገረ ይኸፍል ኢሉ። ዝዓመጽክዎ እንተሎ ኣርባዕተ ዕጽፊ ገረ ይኸፍል። ፈረቓ ጥሪተይ ድማ ንድኻታት ይህብ ኢልዎም። ሽዑ ወዲ ኣብርሃም ኢኻ ዝብሎ ዘሎ እንታይ እዩ? ዓሌት ኣብርሃም ብስጋ ኣይኮነን። እቶም ኣብ ወንጌለ ዮሃንስ ምዕራፍ 8 ንሕና ደቂ ኣብርሃም ኢና ኢሎም ዝምክሑ ዝነበሩ፣ ደቂ ኣብርሃም ኣይኮንኩምን ንስኻትኩም፣ ደቂ ኣብርሃም ተትኾኑሲ ግብሪ ኣብርሃም ምገበርኩም ነርኩም፣ ንስኻትኩም ደቂ መን ኢኹም ኢልዎም? ደቂ ዲያብሎስ ኢኹም ኢልዎም። ብስጋ ዓሌቶም ድዮም? ደቂ ኣብርሃም ኣይኮንኩምን ኢልዎም? ደቂ ኣብርሃም እዮም ብስጋ፣ ግን ግብሪ ኣብርሃም ኣይነበሮምን። ኣብርሃም ኣመነ እሞ ንጽድቂ ኮይኑ ድማ ተቖጽረሉ። ነቲ 100 ዓመት ተጸብዩ ዝወለዶ ሓደ ይስሐቅ ወዱ ንመስዋእቲ ክሓርዶ ንድሕሪት ዘይበለ እዩ። እሞ ኣብዚ ንዘኬዎስ እንታይ እዩ ዝብሎ ዘሎ ጎይታ? ኢየሱስ ድማ በሎ፣ ወዲ ሰብ ንጥፉእ ክደልን ከድሕንን እዩ ዝመጸ እሞ፣ ንስኻ ድማ ወዲ ኣብርሃም ስለ ዝኾንካ፣ ሎሚ ነዛ ቤት እዚኣ ምድሓን ኮነላ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ጠፊእና ከም ዘለና፣ ጎይታ ድማ ንጥፉእ ክደሊ ከም ዝመጸ፣ ጎይታ ድማ ንጥፉእ ከድሕን ከም ዝመጸ፣ ንሕና ድማ ብሓጢኣት ጠፊእና ከም ዘለና ክርድኣና፣ ናብኡ ክንምለስ እሞ፣ ሎሚ ንህይወትኩም፣ ሎሚ ንነብስኹም፣ ሎሚ ድማ ንቤትኩም ምድሓን ኮነላ ኢሉ ኣምላኽና፣ ምድሓን ነብስና፣ ምድሓን ቤትና፣ ምድሓን ስድራና፣ ምድሓን ሃገርና ክእውጀልና፣ ሎሚ ንሕና ከም ዝጠፋእና ተረዲእና፣ ዳግማይ ዘኬዎስ ኮይንና፣ ዳግማይ ሃዋርያ ጳውሎስ ኮይንና ናብ ኣምላክ ክንምለስ ይግብኣና። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ብግብሪ ደቂ ኣብርሃም ክንከውን ይግብኣና። ንጥፉእ ክደሊ እየ መጽየ፣ ንጥፉእ ከድሕን እየ መጽየ። እሞ ንስኻ ድማ ወዲ ኣብርሃም ስለ ዝኾንካ፣ ሎሚ ነዛ ቤት እዚኣ ምድሓን ኮነላ። እዚ ምድሓን እዚ ንኹልና እዩ ተዋሂቡ፣ ተተጠቒምናሉ እዩ። ምድሓን ከም ዘድልየና፣ ጠፊእና ከም ዘሎና፣ ሓጢእና ከም ዘለና፣ ምስ ፈጣሪና ተባኢስና ከም ዘሎና ክርድኣና፣ ናብኡ ከም ዘኬዎስ ክንምለስ እሞ፣ ሎሚ ንቤትኩም፣ ሎሚ ንህይወትኩም ምድሓን ኮነልኩም ክብለና ኣምላኽና ምምላስና ይደሊ ኣሎ። ኣምላኽና ምምላስና ይደሊ ኣሎ፣ ይጽውዓና እውን ኣሎ። መዓስ? ሕጂ። እታ ናይ ምድሓን መዓልትስ መዓስ እያ? ሕጂ እያ ኢሉ። ሕጂ እያ። ናይ ገዛኻ ጓሓፍ እንዳጨነወካ ገዲፍካዮ ትሓድር ዲኻ ከየውጻኻዮ? ኣይትሓድር። እሞ ንሕና ድማ ሓጢኣትና እናበልዓና፣ ሓጢኣትና ድማ እናኸበደና ተሰኪምናዮ ኣይንደቅስ። ንህይወትኩም ንቤትኩም ምድሓን ኮነልኩም እዩ ዝብል ዘሎ። እሞ ናብቲ ምድሓንና ዝእውጅ፣ ናብቲ ምድሓንና ድማ ዝደሊ ጎይታ ሎሚ ናብኡ ክንምለስ ይግብኣና። ዘኬዎስ ኣብ ገዝኡ ኣይኮነን ተቐቢልዎ። ኣብ ምንታይ እዩ ተቐቢልዎ? ኣብ ልቡ እዩ ተቐቢልዎ። ምኽንያቱ ኣብ ልቡ ምስ ተቐበሎ እዩ ካብቲ ሳግላ ወሪዱ። ኣብ ልቡ ተዘይቅበሎ ነበረ፣ ብመሰረቱ እውን ካብ ገዝኡ ወፂኡ ናይ ክርስቶስ ምሕላፍ ተረዲኡ ኣብቲ ሳግላ ክድይብ ኣይምኸኣለን ነይሩ። ካብ ገዝኡ ከይወፀ ከሎ ዘኬዎስ ንጎይታ ኣብ ምንታይ እዩ ተቐቢልዎ? ኣብ ልቡ እዩ ተቐቢልዎ። ኣብ ልቡ ስለ እተቐበሎ ካብ ገዝኡ ወፂኡ። ኣብ ልቡ ስለ እተቐበሎ ድማ ናብ ሳግላ ክሪኦ ኢሉ ሓኺሩ። ኣብ ልቡ ስለ እተቐበሎ ድማ ካብ ሳግላ ውረድ ምስ ተባህለ ወሪዱ፣ ኣብ ቤቱ ድማ ተቐቢሉ፣ ዝዓመፅክዎ እንተሎ ኣርባዕተ ዕፅፊ ገረ ከፍል፣ ንድኻታት ድማ ምጽዋት ይህብ ኢሉ ምስ ኣምላኽ ድማ ምስ ጎይታ ተዛረበ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣምላኽና ንርኣዮ እሞ ዓለምና ንደው ዝበሉ እያ ትደሊ፣ ኣምላኽና እንደገና ንዝወደቁ ደሊ። ዓለምና ምስ ዘለዉ እያ፣ ኣምላኽና ግና ምስ ዝጠፍኡ እዩ። ዓለምና ምስ ዝቐረቡ እያ፣ ኣምላኽና ግና ምስ ዝረሓቑ እዩ። ዝረሓቕና ክንቀርብ፣ ዝጠፋእና ክንምለስ፣ ዝወደቕና ድማ ክንትንስእ ይደሊ ኣሎ። እዚ እዩ ዝመስል ኣምላኽና። እሞ ሰኣን ሕራይ ነብስና ኣይነጥፍእ፣ ሰኣን ምምላስ ነብስና ኣይንጉዳእ። ኣምላኽ ይጽውዕ ኣሎ። ካብተን 99 ንስሓ ዘይደልያ ጻድቃንሲ ብሓደ ዝንሳሕ ሓጥእ ኣብ ሰማይ ሓጎስ ይኸውን። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ካብታ ምዕራፍ ከይወጻእና ብዛዕባ እቲ ጥፉእ ወዲ ክዛረብ ከሎ፣ ኣብታ ምዕራፍ 15 ቁጽሪ 23፣ 24፣ እዚ ወደይ መይቱ ነሩ ሓውዩ፣ ጠፊኡ ነሩ ተረኺቡ እዩ እሞ፣ ስብሕቲ ላም ኣምጺኹም ሕረዱ፣ ንብላዕ ንስተ በሎም። ክሕጎሱ ድማ ጀመሩ። መግነዝ ፈቲሑ፣ ካብ ሳንዱቕ ወፂኡ፣ እምኒ ፈንቂሉ ድዩ መይቱ ነሩ ዝበሃል ዘሎ? ኣይኮነን። ኣብ ቅድሚ ኣምላኽ ምዉት ማለት ስነ ምግባር ዘይብሉ፣ ምስ ኣምላኽ ዝተባእሰ፣ ንኣምላኽ ዘይፈልጥ፣ ኣምላኽ ዘይፈልጦ፣ ጾም፣ ጸሎት፣ ንስሓ፣ ቁርባን፣ ፍቕሪ፣ ሰላም ዘይገብር ኣብ ቅድሚ ኣምላኽ እንታይ እዩ? ምዉት እዩ። እዚ ወዲ ጥፉእ ዝበሃል ዘሎ፣ ብምስላ ቀሪቡ ዘሎ፣ ካብ መቓብር ኣይኮነን መጺኡ። ከማይ ከማኹም ይነብር እዩ ነሩ፣ ግን ዝመተ እዩ ነሩ ብተግባር። ጠፊኡ ነሩ እውን ተረኺቡ። እንታይ ዓዲ ድዩ ቀይሩ ነሩ? ኣብ ርሑቕ ሃገር ድዩ ከይዱ ነሩ? ኣይኮነን። ከምቲ ኩሉ ግዜ ዝበሃለና፣ ኣብ ቤተ ክርስቲያን ውሽጢ ከለና እውን ጠፊእና ከይንህሉ። ጠፊኡ ተረኺቡ ዝተባህለ ካብ ካልእ ሃገር መጺኡ ኣይኮነን። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ምስ ኣምላኽ ኣለና እናበልና ጠፊእና ከይንህሉ፣ ቀረብኡ ኣለና እናበልና ርሑቓት ከይንህሉ፣ ኣብ ቤት ኣምላኽ ኣሎና እናበልና ካብ ቤት ኣምላኽ ዝረሓቕና ዝጠፋእና ከይንህሉ፣ ካብዚ ጥፉእ ወዲ ክንመሃር ግብኣና። መይቱ ነይሩ ሓውዩ፣ ጠፊኡ ነይሩ ድማ ተረኺቡ ዝብሎ ዘሎ፣ ንሕና ድማ መይትና ከም ዘለና ተረዲእና፣ ጠፊእና ከም ዘለና ድማ ተረዲእና፣ ናብ ኣምላኽ ክንምለስ፣ ኣምላኽ ድማ ኣብ ተመሊስና ብምንሳሕና ኣብ ሰማይ ምስ መላእኽቱ ክሕጎስ፣ እቲ ሓጎስ እቲ ድማ ንሕና እንታይ ክንከውን? ተኻፈልቲ ምእንቲ ክንከውን ሎሚ ክንምለስ ይግብኣና። ብሓደ ዝንሳሕ ሓጥእ ዓለም ጽቡቕ ተኸዲንካ፣ ጽቡቕ ሒዝካሎም እዮም ነገስታት፣ ሰበ ስልጣን ክትከዶም ደሊ። ኣምላኽና ግና ሓጢኣትና ሒዝና ክንከዶ ደሊ። እቲ ሕያውነቱ እሞ ንርኣዮ። እቲ ለውሃቱ እሞ ንርኣዮ። ግን እዚ መጸዋዕታ እዚ ዝውድኣሉ ዓጽየ እየ ዝበሃለሉ ግዜ ኣለዎ። እተን ሓሙሽተ ደናግል ብዕሽነት ተመሲለን ዘለዋ ኣብቲ ቁጽሪ 25 ኳሕ ኳሕ ኣቢለን ጎይታ ክፈተና ምስ ተባህላ እንታይ እየን ተባሂለን? ከቶ ኣይፈልጠክንን እየ ኢልወን። ካብዚ ከምዚ የድሕነና። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣምላክ ክፈልጠና፣ ፈሊጡ ክኸፍተና፣ ሕጂ ንሕና ብሓጢኣትና ተኣሚንና ናብ ኣምላክ ክንምለስ ግብኣና። ኣብ ሕዝቅኤል ምዕራፍ 18 ቁጽሪ 23፣ ንሞት ረሲእ ዶ እፈቱ እየ? ፍታወይሲ ካብ መገዱ ክምለስ ብህይወት ክነብር ዶ ግዳ ኣይኮነን? ይብል እግዚኣብሔር ኣምላኽ። ስለ ቃሉ ኣምላኽና ምስጋና ይብጽሓዮ። ኣነሲ ሞት ረሲእ ዶ እፈቱ እየ? ፍታወይ ናተይ፣ ድልየተይ ናተይሲ እቲ ረሲእ እንታይ ክኸውን? ካብ መገዲ ረሲእነቱ ክምለስ እዩ። እሞ ንጠቐመሉ። ኣብ ሓጢኣት ከም ዘለና፣ መገድና ስሒትና ከም ዘለና፣ ብዘይ ንወፀ ኤግዚት ወፂና ከም ዘለና ተረዲእና፣ ናብቲ ፍታወይሲ እቲ ረሲእ እቲ ሓጥእ ካብ መገዱ ክምለስ እዩ ዝብል ዘሎ እግዚኣብሔር፣ ሕጂ ንመለስ፣ ጽባሕ ኣይኮነን። ሕጂ ንመለስ፣ ዳሕራይ ኣይኮነን። ሕጂ ንመለስ፣ ንዓመት ኣይኮነን። ግደፍ ንዳሕራይ መዓልታት ሰሙናትሲ፣ ነዛ ለይቲ እዚኣ እውን ውሕስነት የብልናን። ንውዳእ ዲና ኣይንውዳእ ንፈልጦ የብልናን። ደቂስና ንትንስእ ዲና ኣይንትንስእን ንፈልጦ የብልናን። ከምቲ ወፊርና ምስ ወዓልና ተሓጺብና ንድቅስ፣ ብሓጢኣትና ተነሲሕና፣ ብሓጢኣትና ተናዚዝና፣ ካብ ኣምላኽ ምሕረት ለሚንና ክንድቅስ ድማ ስለ ነብስና እግብኣና። ምስ ርስሓትካ እንድሕር፣ ምስ ረሃጽካ እንድሕር ደቂስካ ትድቅስ ዲኻ? ክትሓክኽ ኢኻ ትሓድር። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እሞ ምሕኻኽ ሓጢኣት ከ ደኣ ክሳብ ክንደይ ከቢድ። እቲ ምርሳሕ ስጋ ንሓደ ለይቲ እዩ ዘየደቅሰካ። ምርሳሕ ነብሲ ግና ንዘለኣለማዊ እዩ፣ ስቓይ እዩ። ተደይ ተሓጺብናዮ፣ ተደይ ተነሲሕናሉ፣ ናብ ፈጣሪ ተደይ ተመሊስናሉ፣ እሞ ኣምላኽ ይጽበየና ኣሎ። እዚኣ ገረ መልእኽተይ ክዓጽየ። ኣብ ካልኣይ መልእክቲ ጴጥሮስ ምዕራፍ 3 ቁጽሪ 9፣ ጎይታሲ ኩላቶም ናብ ንስሓ ክበጽሑ እምበር ሓደ እኳ ክጠፍእ ስለ ዘይፈቱ፣ ሓደ እኳ ክጠፍእ ዘይፈቱ ስለ ዝኾነ፣ ምእንታኹም ይዕገስ ኣሎ እምበር፣ ከምቲ ንገሊኣቶም ዝድንጉ ዝመስሎም፣ ንተስፋኡ ኣየደንጉዮን እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣምላኽ ይጽበ ኣሎ። ተዓጊሱ ደልየና ኣሎ። ተዓጊሱ ጽበየና ኣሎ። ስለምንታይ? ኩልና ናብ ንስሓ ክንበጽሕ። ነብሲ ሓደ እኳ ክትጠፍእ ስለ ዘይደሊ። ኩልና ተነሲሕና ካብ ሓጢኣት ክንድሕን፣ ኣብቲ ናይ ሰማይ ሓጎስ ድማ ተኻፈልቲ ክንከውን ኣምላኽ ይዕገሰና ኣሎ። ከምዚ ድሓን እናተባህለ፣ የርክበሉ እየ እናተባህለ፣ ክሳብታ ማይ ኣይሂ ዝዘንም ወይ ድማ ክሳብ ካብ ሰማይ ሓዊ ወሪዱ ንሰዶም ጎመራ ዘጥፍኣስ እንታይ ይገብሩ ነበሩ እዮም ዝብለና? ይበልዑን ይሰትዩን የእትዉን የተኣታትዉን ነበሩ ይብለና። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣምላኽ ይዕገስ ኣሎ። ምእንታኹም ይዕገስ ኣሎ ይብል ኣሎ። ከምቲ ንገሊኣቶም ዝድንጉ ዝመስሎም ንተስፋኡ ኣየደንጉዮን ይብል ኣሎ። ኣምላኽ ድንጉይ ኣይኮነን ዘሎ፣ ይዕገስ እዩ ዘሎ። ብትዕግስቲ ይጽበየና ዘሎ። ስለምንታይ? ክንምለስ ምእንቲ። ጥፍኣትና ስለ ዘይደሊ። ጎይታሲ ጥፍኣት ሓደ እውን ኣይፈቱን ይብል ኣሎ። እሞ ናብቲ ህይወትና እምበር ሞትና ዘይፈቱ፣ ምምላስና እምበር ምጥፋእና ድማ ዘይፈቱ ኣምላኽ ናብኡ ክንምለስ፣ ክንምለሶ ይጽበ ኣሎ። ብትዕግስቲ ይጽበየና ኣሎ። ናይ ትዕግስቲ እዚ ግዜ ዝውዳኣሉ ግን ኣለዎ። ንኹሉ መወዳእታ ኣለዎ። ንኹሉ ግዜ ኣለዎ። ማዕጾ ከይተዓጽወ፣ ግዜ ከይጸልመተ ከሎ፣ ሕጂ ብሓደ ዝንስሕ ሓጥእ ኣብ ሰማይ ሓጎስ ይኸውን ይብል ኣሎ እሞ፣ ኩልና ብሓጢኣትና ተኣሚንና ናብ ኣምላኽ ክንምለስ ኣምላኽ ይደልየና ኣሎ። ኣምላኽ ይጽውዓና ኣሎ እሞ፣ ሓጢኣተኛታት ምዃንና ተረዲእና ድማ ንሕና ናብ ኣምላኽ ክንምለስ ኣምላኽ ጸጉኡ የብዝሓልና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ሰሚዕና ክንገብር፣ ገርና ድማ ክንጸድቕ እግዚኣብሔር ይሓግዘና። ስለ ቃሉ ኩሉ ምስጋና ይብጽሓዮ። ብሩኽ ምሸት። ወመንፈስ ቅዱስ፣ ወመንፈስ ቅዱስ፣ ምስጋና ይኹኖ መድኃኔ ክርስቶስ፣ መድኃኔ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ምስጋና ይብጻሕካ ማእምነ ብሥጋይ ሃይማኖተ እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መስቀልካ ብምጽናዕ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ወኦሜጋ። እግዚኣብሔር በሰማያትን ስብሐት ለእግዚአብሔር በሰማያት ወሰላም በምስምረቱ ለሰብእ። ሃሌሉያ፣ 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 ኣሜን፣ ሃሌሉያ። ወሰላም በምስምረቱ ለሰብእ። ሃሌሉያ፣ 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 ኣሜን፣ ሃሌሉያ። ስብሐት ለእግዚአብሔር በሰማያት፣ ስብሐት ለእግዚአብሔር በሰማያት፣ ወሰላም በምድር ስምረቱ ለሰብእ። ሃሌሉያ፣ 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 ኣሜን፣ ሃሌሉያ። ወሰላም በምድር ስምረቱ ለሰብእ። ሃሌሉያ፣ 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 ኣሜን፣ ሃሌሉያ። ስብሐት ለእግዚአብሔር በሰማያት፣ ስብሐት ለእግዚአብሔር በሰማያት፣ ወሰላም በምድር ስምረቱ ለሰብእ። ሃሌሉያ፣ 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 ኣሜን፣ ሃሌሉያ። ወሰላም በምድር ስምረቱ ለሰብእ። ሃሌሉያ፣ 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 ኣሜን፣ ሃሌሉያ። ኣክሊለ ጽጌ ማርያም፣ ኣክሊለ ጽጌ፣ ኣክሊለ ጽጌ ማርያም፣ ኣክሊለ ጽጌ፣ ኣክሊለ ጽጌ ማርያም፣ ኣክሊለ ጽጌ፣ ኣክሊለ ጽጌ ማርያም፣ ኣክሊለ ጽጌ። ቀጸላ መንግሥቱ፣ መንግሥቱ ለጊዮርጊስ፣ ቀጸላ መንግሥቱ፣ መንግሥቱ ለጊዮርጊስ፣ ክበበ ጌራ ወርቅ፣ ክበበ ጌራ ወርቅ ኣክሊለ ጽጌ፣ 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 ኣክሊለ ጽጌ ማርያም፣ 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 ኣክሊለ ጽጌ። ቀጸላ መንግሥቱ፣ መንግሥቱ ለጊዮርጊስ፣ ቀጸላ ለጸላእ። መንግሥቱ መንግሥቱ ለጊዮርጊስ ክበበ ጌራ ወርቅ፣ ክበበ ጌራ ወርቅ አክሊለ ጽጌ፣ ክበበ ጌራ ወርቅ፣ ክበበ ጌራ ወርቅ አክሊለ ጽጌ፣ ክበበ ጌራ ወርቅ፣ ክበበ ጌራ ወርቅ አክሊለ ጽጌ፣ ክበበ ጌራ ወርቅ፣ ክበበ ጌራ ወርቅ አክሊለ ጽጌ። አክሊለ ጽጌ ማርያም፣ አክሊለ ጽጌ፣ አክሊለ ጽጌ ማርያም፣ አክሊለ ጽጌ፣ አክሊለ ጽጌ ማርያም፣ አክሊለ ጽጌ፣ አክሊለ ጽጌ ማርያም፣ አክሊለ ጽጌ። ቀጸላ መንግሥቱ መንግሥቱ ለጊዮርጊስ፣ ቀጸላ መንግሥቱ መንግሥቱ ለጊዮርጊስ፣ ክበበ ጌራ ወርቅ፣ ክበበ ጌራ ወርቅ አክሊለ ጽጌ፣ ክበበ ጌራ ወርቅ፣ ክበበ ጌራ ወርቅ አክሊለ ጽጌ፣ ክበበ ጌራ ወርቅ፣ ክበበ ጌራ ወርቅ አክሊለ ጽጌ፣ ክበበ ጌራ ወርቅ፣ ክበበ ጌራ ወርቅ አክሊለ ጽጌ። ነፍሰይ ናብ ኣምላኽ ማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻሞ ኣምልኸካ፣ ንጉስ ኢኻሞ ኣንግሰካ። ነፍሰይ ናብ ኣምላኽ ማዕቁባ፣ ኣእዳወይ ኣልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻሞ ኣምልኸካ፣ ንጉስ ኢኻሞ ኣንግሰካ። ነፍሰይ ናብ ኣምላኽ ማዕቁባ፣ ኣእዳወይ ኣልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻሞ ኣምልኸካ፣ ንጉስ ኢኻሞ ኣንግሰካ። ክብርን ምስጋናን ንእግዚኣብሔር ኣምላኽና ይኹን። ኣሜን። ዝማሬና፣ ዝማሬ መላእኽቲ ተቐበለ ኣምላኽና ይቀበለልና። ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ኣሜን። ድለዩ ክትረኽቡ፣ ለምኑ ክወሃበኩም፣ ማዕጾ ኳሕኳሕ ኣብሉ ክኽፈተኩም ኢልካና። ነዚ ቃል እዚ ተስፋ ገርና ኢና ክንልምን፣ ክንምህለል፣ ክንጽውዕ፣ ክንኩሕኩሕ ጸኒሕና እሞ ከም ቃልካ ግበረልና። ኣሜን። ተማህለልናዮ ምህለላ፣ ዘቕረብናዮ ለመና ኣብ ቅድሜኻ ቀሪቡ፣ ንስኻ ተቐቢልካዮ ድማ መዓት ዘቑርር፣ ምሕረት ዘውርድ፣ ኩሉ ኩነታትና ዝልውጥ ግበረልና። ኣሜን። ነቲ ዘፍርሓናን ዘስግኣናን ዘሎ፣ ኣንጻላልዩና ዘሎ ደመና ኲናት ድማ ዘብንን ግበረልና። ኣሜን። ምሕረት ዝበዝሓሉ ከባቢ፣ ሰላም ዝነገሰሉ ከባቢ ግበረልና። ኣሜን። ኣምላኽና፣ ናፈቕቲ ሰላም ዘይኮንናስ ኣስተማቐርቲ ሰላም ክንከውን ንስኻ ሓግዘና። ኣሜን። ከምቲ ቃልካ ዝተማሃርናዮ ድማ፣ ንዝንሳሕ፣ ብሓጢኣቱ ተኣሚኑ ናባኻ ንዝምለስ፣ ኩሉ ግዜ ኢድካ ኢድ ምሕረት ዝርጉሓት እየን እሞ፣ ንሕና ድማ ብሓጢኣትና ተኣሚንና ብንስሓ ናባኻ ክንምለስ ንስኻ ሓግዘና። ኣሜን። ሓይሊ ሃበና። ኣሜን። ኣምላኽና፣ ብንስሓ ክንደልየካ፣ ተነሲሕና ክንምለሰካ፣ ካባኻ ክንርሕቕ ዘይኮንናስ፣ ከምቶም ሓጥኣንን ተገውትን ናባኻ ዝቐረቡ፣ ንሕና ድማ ናባኻ ክንቀርብ ንስኻ ሓግዘና። ኣሜን። ሰዓት መዓልቲ ባሪካልና ኢኻ ነመስግነካ። ሰዓት እዛ ምሸት እዚኣን ሰዓት እዛ ለይቲ እዚኣን ድማ ባርኸልና። ኣሜን። ናብ ቤትካ ከም ዝኣኻኸብካና፣ ነናብ ቤትና ድማ ብደሓነ ሰላም ምለሰና። ኣሜን። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ኩሎም ኣብ ሕማም ዘለዉ፣ ብጸሎት ዘክሩና ዝበሉና፣ ኣስማቶም ንፈልጦም ዘይንፈልጦም ንኹሎም ኣምላኽና፣ እስኻ ብዓይኒ ምሕረትካ ጠምተልና። ሕማሞም ፈውስ፣ ስቓዮም ኣቕልል፣ ሕዙናን ኣጸናንዕ፣ እሱራት ፍታሕ፣ ጥሙያት ንሳዕ፣ ፋሕ ዝበሉ ኣክበልና፣ ዝወፈሩ ደሓን የእትወልና፣ ዝገሹ ደሓን ምለሰልና፣ ኣብ ሰማያት ትነብር ኣቦና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። እስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ጸጋ ጎይታና ንፍታሕ ወይስረይ እግዚእነ ኣምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሣቴ ብርሃን አንትሙ አበው ካህናት ወአበው ዲያቆናት ዕዱማን ሳይርጉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ኩሉ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቅዱስ ቦታ እዝን ዕጽፍን ድርብን ኮይኑ ይውረድ። ኣሜን። ክብርን ምስጋናን ንኣምላኽ ይኹን። ኣሜን። እግዚኣብሔር ይቀበሎ፣ ኣብ ሰማይ ይዕረግ።